ሰላም ክቡራት ተኸታተልቲ ዳስና ኤክስትራ፣ ሎሚ 22 መጋቢት 2023 ኣብ ዝተዳለወ ዜናታት፣ ህወሓት ካብ ዝርዝር ግብረ ሽበራ ዘውፅኦ ውሳነ ብባይቶ ተወከልቲ ኢትዮጵያ ምውሳዱ፣ ኤርትራ ኣብ ዋዕላ ሩስያን ኣፍሪቃን ትሳተፍ ምህላዋን፣ ሚኒስተር ወጻኢ ጉዳያታ ምስ ሚኒስተር ጉዳያት ወጻኢ ሩስያ ምርኻቡን፣ ኤርትራን ኢትዮጵያን ዝርከበአን 11 ሃገራት ምብራቕ ኣፍሪቃን ቀርኒ ኣፍሪቃን ገይረንኦ ዘለዋ ርክብ፣ ኣብ ሱዳን መሰጋገሪ መንግስቲ ዝትከለሉ ዕለት ዕላዊ ምዃኑ፣ ኣብ ኣሜሪካ ተራእዩ ዘሎ ምልባዕ ሓደገኛ ዓይነት ፋንጋስን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ክልል ትግራይ ዝተኻየደ ኲናት ስዒቡ ብባይቶ ተወከልቲ ህዝቢ ኢትዮጵያ ከም ግብረ ሽበራዊ ጉጅለ ተሰይሙ ዝጸንሐ ህዝባዊ ሰራዊት ሓርነት ትግራይ ወይ ህወሓት በቲ ባይቶ ካብ ዝርዝር ግብረ ሽበራ ከም ዝወጸ ተገሊጹ። ባይቶ ወከልቲ ህዝቢ ሎሚ 22 መጋቢት 2023 ኣብ ዘካየዶ ኣኼባ ነቲ ውሳነ ዘሕለፈ ኮይኑ፣ ህወሓት ካብቶም ብመንግስቲ እታ ሃገር ከም ኣሸበርቲ ዝተመደቡ ጉጅለታት ክእለ ተወሲኑ ኣሎ። ኣብ መድረኽ ፖለቲካ ኢትዮጵያ ካብ ፍሉጣት ፖለቲካውያን ሰልፍታት ዝኾነ ህወሓት ንዝሓለፉ 50 ዓመታት መጀመርታ ኣብ ዕጥቃዊ ቃልሲ፣ ድሕሪኡ ድማ ኣብ መሪሕነት መንግስቲ ኢትዮጵያን ክልል ትግራይን ላዕለዋይ ኢድ ሒዙ ዝጸንሐ ሰልፊ እዩ። ቅድሚ 2 ዓመታት ኣብ ትግራይ ኣብ ዝተወልዐ ኲናት፣ እቲ ሰልፊ ብመንገዲ ወተሃደራዊ ክንፉ ምስ ሰራዊት ፈደራል ኢትዮጵያ ኣብ ደማዊ ኲናት ዝተጸመደ ኮይኑ፣ ቅድሚ 4 ወርሒ ድማ እቲ ኲናት ብስምምዕ ሰላም ከም ዝተዛዘመ ይዝከር። ኣብ ዝሓለፈ 2 ዓመት ኣብ ዝነበረ ኲናት፣ ገለ ካብ ላዕለዎት ፖለቲካውያንን ወተሃደራውያን መራሕቲ ህወሓት ኣብ እዋን ኲናት ህይወቶም ክስእኑ እንከለዉ፣ ካልኦት ድማ ኣብ ትሕቲ ቀይዲ ድሕሪ ምእታዎም ንዝሓለፈ 2 ዓመታት ኣብ ቤት ማእሰርቲ እዮም ዝርከቡ። ፈደራል መንግስትን ህወሓትን ኣብ ፕሪቶርያ ብ2 ሕዳር 2022 ሕብረት ኣፍሪቃ ዘማእከሎ ነቲ ደማዊ ኲናት ደው ንምባል ምቁራጽ ተጻብኦታት ዝፈረሙ ኮይኖም፣ ብመሰረት እቲ ዝፈረምዎ ስምምዕ ድማ ኣብ ትግራይ ቀዋሚ ምቁራጽ ተኹሲ ክህሉን ትግራይ ድማ ናብ ንቡር ክትምለስን እዮም ተሰማሚዖም። ካብቲ ስምምዓት ሓደ ኸኣ ህወሓት ብባይቶ ተወከልቲ ህዝቢ ኢትዮጵያ ካብ ዝርዝር ግብረ ሽበራ ክወጽእ ዝብል እዩ ነይሩ። እቲ ስምምዕ ካብ ዝፍረም ድማ ድሕሪ 4 ኣዋርሕ፣ ሎሚ ባይቶ ተወከልቲ ህዝቢ ኢትዮጵያ ንህወሓት ካብ ዝርዝር ግብረ ሽበራውያን ጉጅለታት ኣውጺእዎ ከም ዘሎ ዕላዊ ገይሩ ኣሎ። ኣብዞም ዝሓለፉ ኣዋርሕ ባይቶ ጸጥታ ውድብ ሕቡራት ሃገራት ዝርከቦም ዝተፈላለዩ ኣካላት ማሕበረሰብ ዓለም፣ መንግስቲ ኢትዮጵያ ናይ ሰላም መንገዲ ንምጽራግ ንህወሓት ካብ ዝርዝር ግብረ ሽበራ ከውጽኦን ዘሎ ፍልልያት ድማ ብሰላማዊ መንገዲ ክፍታሕ ጻውዒታት ከቕርቡ እዮም ጸኒሖም። ይኹን እምበር፣ ኣዲስ ስታንዳርድ እትበሃል ናይ ኢትዮጵያ ማዕከን ዘርጊሓቶ ኣብ ዘላ ሓበሬታ፣ ህወሓት ካብ ዝርዝር ግብረ ሽበራ እኳ እንተወጸ፣ እቲ ብፋይል ዶክተር ደብረጽዮን ገብረ ሚካኤል ዝፍለጥ ግዝያዊ ፕሬዚደንት ኮይኑ ተመሪጹ ዘሎ ጌታቸው ረዳ ዝርከቦ ኣስታት 62 ናይ ቅድምን ናይ ሕጅን ኣባላት ህወሓት ብግብረ ሽበራ ዝኸስስ ፋይል ከም ዘይተዓጽዎ ዘሎን፣ እዚ ሎሚ ንህወሓት ከም ውድብ ካብ ዝርዝር ግብረ ሽበራ ምውጻእ ከኣ ነቲ ፋይል ናይ ምዕጻው ተኽእሎ የዕብዮ ምዃኑ ገሊጻ ኣላ። ን11 ሃገራት ምብራቕ ኣፍሪቃን ቀርኒ ኣፍሪቃን ዝወከሉ ሚኒስተራት ዕዮ፣ ዞባውን ኣህጉራውን ምትሕብባር ኣብ ምንቅስቓስ ዕዮ፣ ንጾታ ዝምልከት፣ ከምኡ ድማ ምሕደራ ስደት፣ ዞባዊ ውህደትን ንልምዓት ቁጠባዊ ዕብየትን ንምሕያል ቃል ዝኣተውሉ ኣኼባ ኣካይዶም። ኣብቲ ኣብ ምብራቕ ኣፍሪቃን ቀርኒ ኣፍሪቃን ኣብ ምንቅስቓስ ዕዮ፣ ምሕደራ ስደትን ዞባዊ ውህደትን ዘተኮረ ራብዓይ ዞባዊ መድረኽ ሚኒስተራት ዕዮ፣ ካብ ብሩንዲ፣ ጅቡቲ፣ ኢትዮጵያ፣ ኤርትራ፣ ኬንያ፣ ሶማልያ፣ ደቡብ ሱዳን፣ ሱዳን፣ ሩዋንዳ፣ ታንዛንያን ኡጋንዳን ዝመጹ ሚኒስተራት ዝተሳተፉ ኮይኖም፣ ኣብቲ ዞባ ንዝርከቡ ጉዳያት ስደት ንምፍታሕ ከም ውድብ ክጥርነፉን ምስተን ስደተኛታት ዝኸድወን ሃገራት፣ ብፍላይ ድማ ሃገራት ወሽመጥ ዓረብን ሕብረት ኤውሮጳን ኣብ ዝገብርዎ ርክብ፣ ሃገራቶም ዝያዳ ድልዱል ናይ ዘተ መርገጺ ክምስርታ ተሰማሚዖም። ኣብዚ ኤርትራ ተረኺባትሉ ከምኡ ድማ ፈሪማትሉ ዘላ ሓበራዊ መግለጺ ኸኣ፣ እቶም ሚኒስተራት ብተወሳኺ ኣብ ክልተኣዊ ስምምዓት ዕዮ፣ ስነ ምግባራዊ ምልመላ፣ ከምኡ ድማ መሰላት ስደተኛታትን ሰራሕተኛታትን ምኽባር፣ ዞባውን ሃገራውን ቴክኒካዊ ኣማኸርቲ ሽማግለታት፣ ነባራት ቴክኒካዊ ጉጅለታት ንምሕያል፣ ምምዕባል ክእለትን ስራሕ ምፍጣርን ኣብ ዝኣመሰለ ጉዳያት እውን ተሰማሚዖም ኣለዉ። ብተወሳኺ ብዛዕባ ዕድላት ስራሕ ንመንእሰያት፣ ምምላስን ዳግመ ውህደትን ስደተኛታት፣ ብዛዕባ ሰራሕተኛታት፣ ጾታን ዲያስፖራን፣ ከምኡ ድማ ቆንስላዊ ኣገልግሎትን ዝምልከት ሰፊሕ ምይይጥ ኣካይዶም ኣለዉ። ኣብ መበል 52 ስሩዕ ኣኼባ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት፣ ብዛዕባ እቲ ኣብ ኲናት ትግራይ ዝተፈጸመ ግህሰት ሰብኣዊ መሰላት ክምርምር ተመዚዙ ዘሎ ዓለም ለኻዊ ኮሚሽን ክኢላታት ሰብኣዊ መሰላት ኣብ ኢትዮጵያ ዝርዝር ጸብጻብ ዝተዋህበ ኮይኑ፣ ሓድሽ ኣቦ ወንበር መሓመድ ቸንደ ዑስማን ኣብ ዝሃቦ መግለጺ፣ እቲ ኮሚሽን ኣብ ግዜ ኲናት ዝተፈጸመ በደላት ይምርምር ኣሎ። ብተወሳኺ፣ ስምምዕ ሰላም ካብ ዝፍረም ጀሚሩ ዝተፈጸመ ከቢድ ጥሕሰትን ግህሰትን ዝኣመሰሉ ክስታት ምጽራይ ይቕጽል ኣሎ። እቲ ኮሚሽን ንኸምዚ ዝኣመሰለ ጥሕሰታት ዝምልከት ናጻ መርመራታትን ተሓታትነትን ኣገዳሲ ኣገዳሲ ምዃኑ እዩ ዘጉልሕ። ፍትሒ ንዝደሓኑን ግዳያት ስድራ ቤትን ጥራይ ዘይኮነ፣ ንብሕጂ ከጋጥም ዝኽእል ጥሕሰታትን ግህሰታትን ንምዕጋት እውን ዝዓለመ እዩ ብምባል፣ እቲ ናይ ውድብ ሕቡራት ሃገራት ኮሚሽንን ናይ ኢትዮጵያ ትካል ሰብኣዊ መሰላትን ብመሰረት ሕቶ መንግስቲ ኢትዮጵያ ነቲ ብደረጃ ሃገር ዝካየድ ዘሎ ምምኽኻር መሰጋገሪ ፍትሒ ይድግፉ ኣለዉ። ብሓባር ከኣ ተቖጻጸርቲ ሰብኣዊ መሰላት ዝኾኑ ክኢላታት ናብቲ ግጭት ዝተኻየደሉ ከባቢታት ኣብ ቀረባ እዋን ከዋፍሩ እዮም ኢሉ። ሕብረት ኤውሮጳ ብወገኑ፣ ውድብ ሕቡራት ሃገራት ኣብቲ ግጭት ዝተኻየደሉ ከባቢታት ተቖጻጸርቲ ሰብኣዊ መሰላት ክኢላታት ከም ዘዋፍርን መንግስቲ ሃገራዊ ፖሊሲ መሰጋገሪ ፍትሒ ንምትግባር ዝገለጾ ቃልን ብሓጎስ ከም ዝቕበሎ ገሊጹ። ንሃገራት ኖርዲክን ባልቲክን ዝወከለት ኖርወይ ድማ፣ እቲ ብሚኒስተር ፍትሒ ኢትዮጵያ ከምኡ ድማ ብኣቦ ወንበር ናይቲ ባይቶ ዝተዋህበ ተቖጻጸርቲ ሰብኣዊ መሰላት ናብቲ ብኲናት ዝተጠቕዐ ከባቢታት ክለኣኹ እዮም ዝብል ሓበሬታ ብሓጎስ ከም ዝቕበልዎ ገሊጻ። ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ናብ ሩስያ ብምምራሕ ምስ መዘንኡ ሚኒስተር ወጻኢ ጉዳያት ሩስያ ሰርጌይ ላቭሮቭ ተራኺቡ ከም ዝተዘራረበ ማዕከናት ዜና እታ ሃገር ሓቢረን። ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ኣብ ሩስያ ዘሎ ነቲ ወከልቲ 50 ሃገራት ኣፍሪቃ ዝተሳተፍዎ ካብ 19 ክሳብ 20 መጋቢት ኣብ ሶቺ ሩስያ ዝተኻየደ ኣህጉራዊ ዋዕላ ባይቶ ዝተሰምየ ኣኼባ ንምስታፍ እዩ። ኣብቲ ኣብ መንጎ ሰርጌይ ላቭሮቭን ዑስማን ሳልሕን ኣብ ሶቺ ዝተገብረ ርክብ ብዛዕባ ክልተኣዊ ዝምድናታት ኣመልኪቶም ከም ዝተዘራረቡ ሚኒስትሪ ጉዳያት ወጻኢ ሩስያ ኣውጺእዎ ኣብ ዘሎ መግለጺ ሓቢሩ። ኣብቲ ኤርትራ እውን ዝተሳተፈቶ ኣኼባ ሩስያን ሃገራት ኣፍሪቃን ዝተረኸበ ፕሬዚደንት ቭላድሚር ፑቲን ብወገኑ፣ ሃገሩ ምስ ኣፍሪቃ ዝህልዋ ምትሕግጋዝ ብዝለዓለ እተተኩረሉ ምዃና ገሊጹ። ፕሬዚደንት ፑቲን፣ ሩስያ ልክዕ ከም ሃገራት ኣፍሪቃ ግዳማውያን ከስገድድዎ ዝፍትኑ ስነ ሓሳብ ሓድሽ ሜላ መግዛእቲ ንምግታእ ክብርታታ ንምዕቃብን ትከላኸል ኣላ ክብል እዩ ተዛሪቡ። ካብ ዩክሬን ኣእካል ዝሽምታ ዝነበራ ሃገራት ኣፍሪቃ ዋሕዲ እንተ ኣጋጢምወን ሩስያ ክትልግሰለን ድልውቲ ምዃና እውን እቲ ፕሬዚደንት ኣብቲ ኣጋጣሚ ገሊጹ እዩ። ዝርዝር ርክብ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕን ሚኒስተር ወጻኢ ጉዳያት ሩስያ ሰርጌይ ላቭሮቭን ኣብ ቀረባ ሰዓታት ክዝርጋሕ ምዃኑ ተገሊጹ ኣሎ። ኣብ ሱዳን ዝመጽእ 11 ሚያዝያ መሰጋገሪ መንግስቲ ንምቋም ኣብ ስምምዕ ተበጺሑ። ኣብ ሱዳን ኣብ መንጎ ወተሃደራውያን ጉጅለታትን በርጌሳውያን ማሕበራትን ዝሓቖፈ ፖለቲካውያን ሓይልታትን ብዝተበጽሐ ስምምዕ መሰረት፣ ብ11 ሚያዝያ መሰጋገሪ መንግስቲ ክቐውም ምዃኑ ማዕከን ዜና ሱዳን ትሪቢዩን ሓቢራ። ኩሎም ኣብቲ ስምምዕ ዝተሓቖፉ ሓይልታት ሱዳን ብ19 መጋቢት ኣብ ዘካየድዎ ተኸታታሊ ኣኼባታት ንምቋም እቲ መሰጋገሪ መንግስቲ እተሳልጥ ኮሚተ ብ27 መጋቢት ክትምስረት ወሲኖም። ኣብ ባሕቲ ሚያዝያ ናይ መዛዘሚ ስምምዕ ብምኽታም፣ ብ6 ሚያዝያ ድማ ንምቋም እቲ መሰጋገሪ መንግስቲ ዝሕግዝ ግዝያዊ ቅዋም ኣብ ግብሪ ክውዕል እዩ። ተበጺሑ ዘሎ ስምምዕ ብዝተመደበሉ ግዜ ብዘይ ዕንቅፋት እንተቐጺሉ ድማ፣ ብ11 ሚያዝያ ሓድሽ መሰጋገሪ መንግስቲ ሱዳን ስርሑ ክጅምር ትጽቢት ከም ዝግበረሉ ኣፈኛ እቲ ፖለቲካዊ መስርሕ ኻልድ ዑመር ኣብ ዝሃቦ ጋዜጣዊ መግለጺ ኣፍሊጡ። ብመሰረት እቲ ዝካየድ ዘሎ ፖለቲካዊ መስርሕ፣ እቲ ዝቐውም ሲቪላዊ መሰጋገሪ መንግስቲ ኣብ ውሽጢ 2 ዓመታት ሓፈሻዊ ምርጫ ብምውዳብ ስልጣኑ ብዲሞክራሲያዊ ኣገባብ ንዝተመረጸ መንግስቲ ከሰጋግር እዩ ተባሂሉ። ካንዲዳ ኦረስ ዝተባህለ ፋንጋስ ኣብ ኣሜሪካ ብሰፊሑ ኣብ ምልባዕ ከም ዝርከብ ማእከል ምቁጽጻርን ምክልኻልን ሕማማት ኣሜሪካ ሓቢሩ። እቲ ረኽሲ ፋንጋስ ሓደ ግዜ ንሰባት ምስ ለኸፈ ቀታሊ እዩ ተባሂሉ ኣሎ። ኣብቶም መድሃኒት ዝተዋህቦም ሕሙማት ዝኾነ ለውጢ እውን ኣይተራእየን። ኣብ ኣሜሪካ በዚ ረኽሲ ፋንጋስ ዝተለኽፉ ብዝሒ ሰባት ኣብ 2021 ካብ ዝነበረ 756 ሕጂ ናብ 1471 ክብ ኢሉ ኣሎ። ጥዑያት ሰባት በዚ ሕማም ረኽሲ ኣይጥቅዑን እዮም ተባሂሉ። ይኹን እምበር ኣብ ሆስፒታል፣ ብፍላይ ድማ ኣብ ክፍሊ ጽኑዕ ሕማም ብሓገዝ ኣርተፊሻል መስተንፈሲ መሳርሒ ዘስተንፍሱ ሰባት፣ ከምኡ ድማ ስርዓተ ምክልኻሎም ዝደኸሙ ሰባት ነዚ ሕማም ተቓላዕቲ እዮም ተባሂሉ ኣሎ። ብፍላይ ኣረጋውያን ንካንዲዳ ፋንጋስ ተቓላዕቲ እዮም ተባሂሉ። ብዙሓት በዚ ረኽሲ ፋንጋስ ዝተለኽፉ ሰባት ነቲ ዝወሃቦም ጸረ ፋንጋስ መድሃኒት ኣካላቶም መልሲ ኣይህብን ኣሎ። በዚ ምኽንያት ከኣ ሓንሳብ ምስ ተለኽፉ ክሓውዩ ኣይክእሉን እዮም። ስለ ዝኾነ ማእከል ምቁጽጻርን ምክልኻልን ሕማማት ኣብ ማእከላት ጥዕናን ሆስፒታላትን ፍሉይ ጥንቃቐ ይገብር ኣሎ። ቀንዲ ምኽንያት ዝርግሐ ናይዚ ፋንጋስ ኣብ ሆስፒታላት ዘሎ ድኹም ስርዓተ ምክልኻል ረኽሲ እዩ ተባሂሉ። ካልእ ምኽንያት ድማ ብሰንኪ ምስፍሕፋሕ ኮቪድ ቫይረስ ዘስዓቦ ጽቕጥቅጥ ማእከላት ጥዕና፣ ግቡእ ኣገባብ ጽሬትን ንጽህና መሳርሒታትን ዘይምሕላው ክኸውን ይኽእል ተባሂሉ። ካብ ኣሜሪካ ወጻኢ ብተወሳኺ ካንዲዳ ኦረስ ኣብ ካልኦት ሃገራት እውን ከም ዝተርኣየ ይግለጽ። ኣብ ዝሓለፈ ዓመት ውድብ ጥዕና ዓለም ነዚ ፋንጋስ ልዑል ዝርግሐ ዘለዎ ሓደገኛ ረኽሲ ኢሉ መዲብዎ ነይሩ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።